سلام تخطاتل تزال كانل ناب محبراوي قطباوي بوليتيكاو كنتات نابرانا بجامعين مملكات مكتيا سلازي شير سبسكرايب مبارك تحمقو سلام تخطاتلتي زا كانل لمون كابتي زحالة استزارب كله سينارو تاتلوت صعبيناتون مصحاو زرسلاسي الزراربي زرسلاسي بعد حمتاخا مرحبا سامسون كمي كنيها بعد حنتنا حكا تانكي وندع دلازي بمفتاركا الرأي زرسلاسي بحد وجن ناي بي اتش دي تمهراي خاغريبكا خزلخا بخالو وجن ون ناي بوليتيكال ساينس كيلا سلازخونكا زعاود زي بنتصور نعاخا زملكاتيون مجمر من تنقوننا بزح جزي لوتي بسلاماون قونصاون نجدي يمتسيو እንታይ እዩ እቲ ሳዕቤኑ ብሰላማዊ ከምኡውን ብጎነፃዊ ዝመፅእ ለውጢ እንታይ ሳዕቤናት ኣለዎ ክንብል ንኽእል ቃልሲ ንለውጢ ወይ ድማ ቃልሲ ንፍትሒ ሕጂ ኣብ ክልተ ኢና ክመቕሎ ንኽእል ሓዲኡ እቲ ሓደ ቃልሲ ክንብል ከለና ፈላሊና እንታይ ክንሪኦ ክንክእል ኣለና ሓደ ባዕዳዊ ኣንፃር ናይ ባዕዲ ቃልሲ ትገብሮ ኣሎ ብዙሕ ግዜ ድማ ድናይ ባዕዲ ቃልሲ ንብሎ ድናይ ደገ ናይ ካልእ ሃገራት ንሃገራት ክሕዝዎን ከለዉ ምስ መግዛእቲ ዝተኣሳሰር ማለት እዩ እቲ ትኽተሎ ቃልሲ ብዙሕ ግዜ እቲ ታሪክ ከም ዝሕብረና ሳይ እንተዳሪና ብሰላማዊ መገዲ ስለ ዘይከይድ ብብረታዊ ሳይ እዩ ሕጂ ንኣብነት ታሪክ ናትና እውን ተመሊስና ክንሪኦ ንኽእል ኢና ኣብቲ መጀመርታ ሰላማዊ መገዲ ነይሩ ድሕሪኡ ድማ ተገዲዱ ድማ እቲ ብረታዊ ሳይ ዝኸደሉ ሳይ ኣሎ ሕማቅ ኣጋጣሚ ኮይኑ ቃልሲ እዩ ምክንያቱ ነገራት ፅቡቅ ስለ ዘየለው ገባቲ ሓይሊ ናይ ደገ ድዩ ናይ ውሽጢ ስለ ዘሎ እዩ እቲ ቃልሲ ዝግበር ሕጂ በቲ እንተደኣይልካ ኩሉ ግዜ ጉድኣታት ኣለዎ ግን ኤናይ ካብቲ ኩሉ ሕማቅ ነገራት ኤናይ ይኸውን ይሓይሽ ናብ ዝብል ኢኻ እንታይ ትገብር ማለት እዩ መጉዳእቲ የምፅእ እዩ ቃልሲ ኩሉ ግዜ እቲ ምክንያቱ ነቲ ገባቲ ክትኣሊ እናበልካ ዝግበር ቃልሲ ሳዕቤናት ኣለዎ ኩሉ ግዜ ማለት ናብቲ ሕብረተሰብ ነቲ ክድሕን ዝደልዩ ሕብረተሰብ እውን ብተዘዋወር መገዲ ይሃስዮ እዩ ሕማቅ ኣጋጣሚ ኮይኑ ግን ክኽፈል ዘለዎ እዩ ኣብዚ ናይ ዓድና ቃልሲ ከምዚ ናይ ሕጂ ንሪኦ ዘለና ሳይ እንተደኣ ኮይኑ ድማ ናትካ ወዲ ሃገር ትብሎ ንወዲ ሃገር ጥራሕ ዘይኮነ እውን ናፅነት ዘምፅእ ሓይሊ ንክትቃለስ ትገብሮ ድማ ቃልሲ ኣሎ ምክንያቱ ገባቲ ምስ ዝኸውን ማለት እዩ እቲ ናይ ደገ ስም ደኣይ ሳይ ዝኸውን እምበር እቲ ናይ ውሽጢ ዓዲ እንታይ ዝኸውን ልክዕ ከምቲ ናይቲ ናይ ደገ ገዛኢ ገይሩ እዩ ዝገዝኣካ ግን ብስም ወዲ ሃገር ስለ ዝኾነ ሕማቅ ኣብኡ እዩ ዘሎ ሕጂ ይፈላለዩ ሕጂ ታሪክ ከም ዝሕብረና እቲ ቃልሲ ከም ኩነታቱ እዩ ብኸመይ ኢኻ ትቃለሶ ንዝበሃል እንታይ ዓይነት ስርዓት ኣሎ እዩ ዝበሃል ኣብኡ እዩ ዝምርኮስ ኮይኑ ስምዓኒ ኣብዚ ናትና ምናልባት እንተሕቶ ተዳሓቲትካኒ ክንዘራረበሉ ንኽእል ኢና ይሓይሽ ንዝበሃል ማለት እዩ ሕራይ ዘርስላሴ ከምዚ ዝበልካዮ ምናልባሽ ሓደ እንታይ ዓይነት ስርዓት ኣሎ ኢልካ ምርኣይ ካልኣይ እውን እቲ ትገብሮ ቃልሲ ንምንታይ ዝዓለመ እዩ ምባል ኣገዳሲ መስለኒ ናይ ታሪክ ናትና ናይ ኤርትራ ምፅኢካ ፀኒዕካ እቲ ዝነበረ ናይ ብረታዊ ቃልሲ ብዙሕ ሓስያ ነይርዎ ብዙሕ ወፃ ነይርዎ ብዙሕ ዓድታት ምቅፃል ሰባት ሙማት ናይ ኣየር ደብዳብ መቸም ማዕርክ ክንደይ ሃስያ ከም ዝነበሮ ብዙሕ ሰብ ይፈልጦ እዩ ዘን ኣብዚ ናትና ዕድመ ዘለውን ኣርኪብናሉ ኢና ሕጂ እዚ ከም ሓደ ድሕረ ባይታ እንድሕር ኣሚጥናዮ ምናልባሽ ድሕር እዚ ነዊሕ ናይ ቃልሲ ዓመታት ኣብ ኤርትራ ልኡላዊት ሃገር ኮይና ግን ስቲል ብሓደ መንግስቲ እቲ ዘለና መንግስቲ እውን ጨቋኒ ቋም ዘይብሉ ሰባት ብድሌቱ ዝኣስር ዓይነት መንግስቲ እዩ ዘለና ኣንጻር እዚ መንግስቲ እውን ዓቕሙ ብዘየገድስ ብዝተፈላለየ ዓቕሚ ቃልስታት ወይ ከዓ ተቃውሞታት ይካየድ ኣሎ ሕጂ ኣብዚ ተቃውሞታት ብዙሓት ሰባት ነናቶም ርእቶ ይቐምጡ እዮም ገሊኦም እውን እንታይ ዓይነት ለውጢ ክመፅእ እንታይ ዓይነት ሳዕቤን ከዓ ክህልዎ ዝበሃል ነገር ኣሎ እስከ ናባኻ ክጅምር እዚ ሕጂ ዘሎ ተቃውሞታት ትሪኦ ዘለኻስ ሴናርዮታት ተሪኢናዮ ብሓለፈ ተዛሪበ ነይረ ኣነ እንታይ ዓይነት ኣማራፂታት ኣለና እንታይ ዓይነት ሳዕቤን ከመፅእ ኢልካ ትሓስብ ስርዓታት ከምዚ ኣብ ዓድና ዘሎ ታሪክ ሕጂ ፍሉይ ኣይኮነን ዝብ ዓድና ኣጋጢሙ ዘሎ ታሪክ ናይ ሃገራት እንተደኣ ርኢና
ታሪክ ናይ ሃገራት ብዙሕ ሃገራት ብብዙሕ ውሳያት እየን ሕልኽላኻት እየን ዝሓልፋ ናተን ከም ሃገራት እውን ንባዕለን እቲ ከም ፖለቲካዊ ምትእኽኻብ ከም ሓደ ሃገር ኮይኑኡ ዝኸደ ሕብረተሰባት ክእከብሉ ዝኽእሉ ስለ ዘይተፈጥረ እዩ ደኣ እምበር ብሓቂ ምሻለልካ ፐርፌክሽን ኮይነን ኣይኮናን ማለት እዩ ንኡ ሕጂ ከም ቅቡል ጌርና ክንወስዶ ክንክእል ኣለና ግን ንሱ እዩ ዘሎ እቲ ሃገር ዝበሃል እዩ ካልእ ሳይ የለን ማለት እዩ ሕብረተሰባት ዝተኣኻኽብሉ ሕጂ ኣብዚ ናትና ኩነታት ምስ ዝመፅእ ነዊሕ ቃልሲ ብዙሕ መስዋእቲ ብዙሕ ናይ ንብረት ናይ ሂወት ድሕሪኡ ድማ ከምቲ ትብሎ ፀናሕካ ናፅነት ረኺብና ሕማቕ ኣጋጣሚ ኮይኑ ነቲ እቲ ናፅነት ዘምፅአ ሓይሊ ብሓደ ጉጅለ ሳይ ኮይኑ ማለት እዩ ብሓደ ጉጅለ ተባሒቱ ዘለናዮ ኩነታት እዩ ናብኡ ምድጋም ኣይከድልየናን እዩ ኣብ ታሪክ እዚኣቶም ብኸመይ እዮም ዝወድቁ ኢልካ ናይ ካልኦት ሃገራት ሳይ ምግባር ክንርኢ ንኽእል ኢና ገሊኦም ብናቶም ሓለውቲ ዝቕተሉ ኣለዉ ካብኡ ድማ ኩሉ ግዜ ምሻለልካ ቀፀላታት ዝመልአ ናይ ስለያ ሓይሊ ገይሩ ነብሱ ዝሕሊ ከምዚ ዓይነት ስርዓታት ገሊኡ ድማ በቲ ናቱ ሕማቕ ባህርያት እተን ዓበይቲ ሃገራት ዝበሃላ ወላ ንረብሓታት ናተን ኢለን ክሕልዎ ይጠንሓ እሞኒ ኣብ ገለ እዋናት ኩሉ ምስ ተወድአ ባዕለን ከይደን ድማ ሰራዊት ናተን ሳይ ገይረን ኣብ ሓደ ክልተ መዓልቲ ሳይ ዝኣሊኦም ድሕሪኡ ነቲ ዓዲ ድማ ከም ኣብ ተርሞይል ገዲፎማ ይኸዱ ማለት እዩ እቲ ዕላማ ናቶም ነቲ ስርዓት ይኣልዩ ነቲ መሓውራት ነቲ ስርዓት ሒዝዎ ኣሎ ዝበሃል ድማ ንኡ ኣዳኺሞም ክሳብ ሰራዊት ከይተረፈ በታቲኖሞ ነቲ ሃገር ግን ኣይሓሉላን እዮም ይኸዱ ማለት እዮም ጠቕሊሎም ብዙሓት ኣሎ ሕጂ ንኣብነት ሃገራት ብከምኡ እንተኣጥኒዕካዮ ከምኡ ይግበር እዩ ዘይግበር ኣይኮነን ኣሎ ካብኡ የድሕነና ኢኻ ትብል ማለት እዩ ኣብ ገለገለ እዋናት ድማ እቶም ንባዕሎም ደቂ ዓዲ እውን ተቃሊሶም ካብ ደገ ሳይ ተቃሊሶም እውን ነቲ ስርዓት ከውድቆ ይኽእሉ እዮም ንባዕሉ ተመክሮታት ኣሎ ናይ ሃገራት ናይ ኣፍሪቃ ኣሎ ከምኡ የድልየና ድዩ ንዓና ዝበሃል ሕቶታት ክመፅእ ክእል እዩ ካልእ ድማ እዚ ዝርአናዮ እዚ ናይ ኣራብ ስፕሪንግ ዝበሃል ነገረ ሃገራት ኣብ ገለ ሃገራት ዝርአናዮ ንባዕልና ኣብ ከባቢና ናትና እውን ዘጋጠመ ነይሩ ማለት እዩ ግን ኣብ መጨረሻ ድማ እቲ ካውንተር ሪቮሉሽን እውን ዝገበሮ ርኢናዮ ብዙሕ ግዜ ከይተጠርነፈ ከይተኣከበ ዝፀንሐ እቲ ንባዕሉ እቲ ስርዓት ኣውዲቀዮ ትብሎስ ብካልእ መልክዕ ናቱ እዩ ዝመፅእ ማለት እዩ ወይ ድማ እቲ ለውጢ ኣምፅኡ ትበሃል እውን እቲ ሕብረተሰብ ከይተዳለወ ፀንሕ ንባዕሉ ዲክተይተር ናብ ዲክተይተር ይቕየር ማለት እዩ ሕጂ እንታይ እዩ ሃገራት ብግናያት ዝኾና ስርዓታት ምስ ተታሕዛ እቲ ናተን ዝገጥፍኦ እቲ ከምዚኦም ዓይነት ስርዓታት ዝገጥፍዎ ሌጋሲስ በሰላታት ከቢድ እዩ ኣብ ሓፂር ግዜ እንታይ ዝኸውን ኣይኮነን ንከምዚ ንክትዕሪ ድማ ነዊሕ ቃልሲ ዘድልየካ እዚ ሾርትካት ዝበሃል ብዙሕ ግዜ ናይ ምስ ደኸምካ ትጥምቶ ክኸውን ይኽእል እዩ ግን ንሱ እንታይ ፍታሕ ኣይምፅን እዩ ሕጂ ብኡ መንፅር እንተዳኣሪእና ተዳሊና ኣለና ዲና ከመይ እናተሰሪዕና ዝበሃል ክንዘራረበሉ ንኽእል ንኸውን ዘርስላሴ ኣገዳሲ ነጥቢ ከምፂካ ምክንያቱ እዞም ትብሎም ዘለካ ኣብ ዝተፈላለየ ሃገራት ኣብዚ ውሽጢ 10 ዓመት ርኢናዮም ኢና ናይ ሊብያ ተመክሮ ኣሎ ናይ ካልኦት ሃገራት ተመክሮታት እውን ኣሎ ኣብ ኩናት ሕልፈት ዝተሸመማ እሞ ካብቲ ዝነበረ መራሒ ካብኡ ብዝኸፍአ ነገር ጨቆንቲ ብዝኾኑ ዝተተክኡ ወይ ከዓኒ እቲ ዝነበረ ኩናት ሕልፈት ናብ ዝኸፍአ ዝሸመመን ሃገራት እውን ኣለዋ ብሓፈሻ ግን ክትሪኦ ከለካ ሕጂ ከምዚ ትብሎ ዘለካ መራሕቲ ብሓደጋ ክኸዱ ይኽእሉ እዮም ዓጀብቶም ክቐትልዎም ይኽእሉ እዮም ወይ ካብ ቀረብቶም ዕልዋ ክግበረሎም ይኽእል እዩ ምናልባሽ እዚ ናይ ኣራብ ስፕሪንግ ዝበሃል ካብ ታሕቲ ዝመፀ ናይ ህዝቢ ተቃውሞ እውን ክመፅእ ይኽእል እዩ ምናልባሽ እውን ገለ ሃገራት ወይ ደጊፈን ደን ተቃወምቲ ኣጥርየን ደን ወይ ተቃወምቲ ባዕሎም እውን ወፂኦም ኣብ ኩናት ሕድሕድ ዝመፀት መርሓ ክቕየር ይኽእል እዩ እዚ ከዓ ነናቱ ዝኾነ ሳዕቤን ኣለዎ ካብ ቀሊሉ ክሳብ ዝኸፍአ ደም ምፍሳስ ከም ዝበልካ እዩ ሕጂ ኣብ ኤርትራ እንድሕር መፂና ምናልባሽ ሰባት ነናቶም ዝኾነ ሓሳባት እዮም ፅኦም ገሊኦም እቲ ዘሎ ህዝባዊ ማዕበል እሱ ከነሐይሎ ክንክእል ኣለና ምስ ዘሎ ናብ ዓለም ከመይ ጌርና ኔትወርክ ክንፈጥር ክንክእል ኣለና ክንውደብ ኣለና ኣይተወደብናን ኣለና ምክንያቱ እዞም ዘለዋ ተቃውሞ ገሊአንሲ ገዛ ገዛ እየን
በዚ ሕነን ዘለዋ ውደባ ክጥርነፋ ኣይከኣላን ዝበሃል መዓት መረረታት ኣሎ ኣነ ከም ናተርእቶ እውን እቲ ዝበዝሐ ኣብቲ ሳይለንት ማጆሪቲ ንብሎ ወይ ትም ኢሉ ደሎ እዚ ኩነታት ዝዕዘብ ደሎ ኮይኑ እዩ ዝስማዓኒ ነቲ ዝቃለስ ዘሎ ምቁሻሽ ኣይኮንኩን ግን እቲ ዝጎደለ ነገር ክትሪኦ ከለካ ብዙሕ ሓጓፍ ትርኢ ኢኻ ሕጂ እቲ ኣብዚ ኩነታት ክንሪኦ ከለና እቲ ጎነፃዊ ዝበሃል ነገር ክመፅእ ከሎ እቲ ኣሰካፊ ዝኸውን እሞ ከዓኒ ምናልባሽ ኣብቲ ሳዕቤን ክንሪኦ ከለና እውን እቲ ዝኸፍአ ሳዕቤን ዘለዎ ክኸውን ይኽእል እዩ ብበዚ መንፅር ከዓ ብዙሓት ሰባት ኣነ ይሰሚዐ ብናይ መገዲ ብዘየገድስ እቲ ናብኡ ዘለዎ ስርዓት ግደፍ ክእለ ኣለዎ ጥራሕ ዝበሃል ነገር ኣሎ ብድሕሪኡ ከ እቲ ሪስክ ካልኩሌት ኮይኑ ድዩ እንታይ እዩ ክመፅእ ዝበሃል ነገር ኩሉ ግዜ ዝሓስበሉ እየ ኣነ ማለት እዩ ሕጂ እስከ ከም ሰናርዮ ኣቐሚጠ ሓደ ክሓተካ ናብዚ ንኣብነት ምስ ኣብይ ተመሓዚኻ ወይ ብኢትዮጵያ መፂኻ ዝመፅእ ለውጢ የርባሓና ዶ ትብል ምክንያቱ ዝኾነት ሃገር ክድግፈካ ከላ ናታ ዝኾነ ኢንተረስት ናታ ዝኾነ ረብሓ ትደልያ ምናልባሽ እውን እቲ ኩናት ዝመፅእ ባዕሉ እናተሃስያ ክህልዎ ክእል እዩ ሕጂስ ብኸመይ እስከ ነዚ ትሪኦ ምናልባሽ ናትካ ዓውዲ ስለ ዝኾነ ዕሙቕ ኣቢልካ ክትሪኦ ኢለ ጽቡቕ ሕጂ ናይ ኣብይ ቅድሚ ምኻድና ናይ ካልኦት ኣብነታት ከምፃልካ ቁሩብ ምናልባት ተሓገዘ ኣብ ኣፍጋኒስታን ማለት እዩ ታሪክ ናይ ኣፍጋኒስታን ተዳሪእኻዮ እቲ ታሪክ ናይቲ ሃገር ብናይ ሶቪየት ሕብረት ምትእትታውን ብናይ ኣሜሪካ ምትእትታውን ንነዊሕ እዋናት ዝቆሰለት ሃገር እያ ሕጂ እንታይ ይገብሩ ነይሮም መትለካ እዞም ክልተ ዓበይቲ ሃገራት እዚኣቶም ነነትሕዶም ንክበኣሱ ኣበይ ቃልስናቶም ገብሮ ነይሮም መትለካ ናብ ኣፍጋኒስታን ገብርዎ ነይሮም ንመንከሳ ይገብሩ ነይሮም ብሓይልታት ፀጥታ ናይ ኣብነት ኣሜሪካውያን ኣብ ገለ እዋናት ንኣፍጋኒስታን ነቲ ኣብ ኣፍጋኒስታን ዝነበረ ሓይሊ ናይ ሶቪየት ሕብረት ንኸውድቕዎ ንኸድክምዎ ምስ ደለዩ ነቲ ዝፀልእዎ ስርዓት ናይ ኣብ ፓኪስታን ዝነበረ ብናቱ ናይ ፀጥታ ሓይልታት ገይሮም ሰርሑ ነይሮም ይፈልጥዎ ነይሮም ድኹም ምዃኑ ንረብሓታት ናይ ኣሜሪካ እንታይ ከም ዘይኮነ ፈልጥዎ ነይሮም ግን እንታይ ይገብሩ ነይሮም መስለካ እቲ ዕላማ ናቶም ንሶቪየት ሕብረት ምጥቃም እዩ ሶቪየት ሕብረት ኣብ ኣፍጋኒስታን ከም ትደክም ምግባር እዩ ነይሩ ሕጂ እቲ ገንዘብ ብምሉእ እቲ ኣፅዋር ገንዘብ ገሊኡ ብርኡይ ገሊኡ ካብ ዘይርኡይ ማለት እዩ ሕጂ ብመገዲ ጎረቤት ማለት እዩ ረብሓ ግን ንኣፍጋኒስታውያን ዘይኮነ ረብሓ ናቶም ናይ ኣሜሪካ እቲ ናይ ረብሓ ናይ ኣሜሪካ ከዓኒ ኣብ ውሽጢ ኣፍጋኒስታን ንሶቪየት ሕብረት ምድኻም እዩ ነይሩ ማለት እዩ ሶቪየት ሕብረት ድማ ብኡ መሰረት ኣብ ገለ እዋን መራሒ ናይ ኣፍጋኒስታን መፅኦም ባዕሎም ምስ ኣሜሪካውያን ምስ ጠርጠርዎ ባዕሎም ዝቀተልዎ ሳይ ነይሩ ማለት እዩ ታሪክ ናቶም ድሕሪ ተመልስካ ማለት እዩ ሕጂ ዳይቲ ሃገራት ከመይ ከም ዝፃወቱለን ብድሕሪት ድማ እቶም ስርዓታት ክሳብ ቢንላደን ኣብ ዝነበሩሉ እዋናት ክሳብ ንስዑድያ ይኣትዋ ነይረን ናብኡ ክሳብ ናይ ፓኪስታን ይመፁ ነይሮም ማለት እዩ ስርዓታት ዋላቲ ንሶም ዝተኸልዎ ስርዓት ኣሜሪካውያን ሶቪየት ሕብረት ኣዳኺሞም ሳይ ምስ ገበርዋ እቲ ዝተኸልዎ ስርዓት ንኦም ዘየገልግል ኮይኑ ኣብ ገለ እዋን ተረኺቡ ንኡ ድማ ንክቃለስዎ ሕጂ ተን ስዑድያ ናብ እንታይ ተኣቱ ነይራ ናይ እምነት ሳይ ረብሓታት ነይርዋ ፓኪስታን እንታይ ነይርዋ ናይ ፀጥታ ረብሓ ነይርዋ ካልእ ሳያት ድማ ነይርዋ ማለት እቲ ናይ እምነት እውን ነይሩ ማለት እዩ ሕጂ እንታይ ክብለካ ደልየ ሃገራት እተን ዝሕግዛካ እተን መንግስታት ዘበለን ዋላ ጎረባብቲ ሃገራት ከም ሃገራት ምዃነን ናተን ረብሓታት ኣለዎን ሕጂ ኣብነት ኣርሒቐ ዘምፃልካ ዘለኹ ንኡ ንክንሪኦ ማለት እዩ ኣብ ኢራቅ ክትከይድ ትኽእል ኢኻ ከምኡ ይሕብረካ ኣብ መንጎ ኢራንን ኢራቅን ዝነበረ ተመክሮታት ናይ ሃገራት ዳሃሲስካዮ ኢምፓርሽያል ኮንካ ማለት እዩ ሕጂ ብኡ የቲ ቃልስናትናሲ ነውሕ ዝዓለመ ይኸውን ዘሎ ንህዝብኻ ኢኻ ተነቃቅሕ ዘለካ ኣብዚ እዋን እዚ ንሕና ንሶም እቲኦም ኢሉ እቲ ስርዓት ሳይ ዝገብር ዘሎ ንሕና ማለት ንሱ ማለት እዩ ትኩጅለ ማለት እዩ እዚኣቶም እቲኦም ከዓ ምሻለካ እዚኦም ምሻለካቶም ፀላእተይ እቲኣቶም ከዓ ወይ ምስኡ ይኮኑን ወይ ድማ ምስ ሰማይ ሳይ ይኮኑን ኣብ መንጎ ሳይ ዝኾኑን ብከምዚ እንዳመቃቀለ እዩ ሕጂ ንኣብነት እቶም ናቶም እቲ ናቱ ስትራቴጂስት ድማ ብከምዚ ሳይ ዝመቃቀለካ እቲ ሕብረተሰብ እንተደኣ ነዚ እንተደኣ ዘይሳይ ኮይኑሉ እንታይ ይኸውን
نابو يأتو بتناتو ديفايسيف دي خونة ديسكورس يأتو أبو آتي حجين تايو خون وي ناي غوربيت حايلي سايو خون مالتي أبنت رينا يوينا أب تسعتات دنبرا ساعات نيرو خنوك نعود لنا سيالو تي ناي إسلاميك فرونت زغبرو دنبرا ساعات نيرو أب قديه كابتسعان شمنتن جمير كاون أب إثيوبيا دنبرا حايلي ون زغبرو دنبرا ساي أبو خندي ناي إرترا تقام تخم دنبرو ساي نفلتينا انتاي يقبر كم دنبرا كتصنع ذلوويو دناي سن عفور مزبهال وناتو ساعات نيرو مالتي حجين تاي قبل كادلي إذي حجي ما مس أبي خوينا خنسرح دينا ذبحال أبسي كد مقالة وان أب برلمان إثيوبيا انتاي لو تزاري بنيرو أبي أي بحرنا إرترا هيوتنا إثيوبياويان هيوتنا إثيوبيا مسكيح بحر 15 غيريو ساي غيرو نيرو سلازي خابي إرترا انتاي زدلي أبي ممس أبي خسرح تخيل دي خاذ بحال حجي سال حجي سياس رح يطلع أي خانات كخوينو سياس حجي خم تقامايسي انت خاطر دل خكوينو سياس نتهاجر نقتلو تدل دي خاذ بحال حتلو مالتي حجي قومون تدا أخوينو قال سنات كاستنا وحكوينو إسياس كمرتر كاي كإلني نتي ما حدا خامن كخوون كم ذلوا جن هذا إيرتراو زمسل نا إيرتراو مسلي ذلوا هاجراوي أو ما ذلوا ودابة يدليكا مس إثيوبيا أبدلو حيل دي خاقة الذاته مس أبكال هاجرات أبتو غرباب هاجرات ذلوا دي حيل نقط الذاته تداخوينكا تتن هاجرات تي أتن ويدماتهم أبتا هاجرات تزلوا حيلتات انتهي دليو ذبحال حتو أب إيرترا كملس ذلوا فأي حجنو خي ملسكا نعات صوت لذبلكا تخيت داخوينكا قوم يوم ذقبرو انتايم ذقبرو ذخم ذا عينات نتسرعات رح كنودق لنا يوم ذبلون ساعتهم كم جاءتهم حيلتات نتسرعات رح كنود اتهم قوانوت يد بلك هذا اللقطهم ناي اتهم دك هاجر ذا يكونوا وناي قربا بتهاجرات بلك هذا اللقطه مالتيو نتسرعات يتطلعينهم نوقنا ودقول لنا نونت داود يقنا يدما ربحاتات ناتنا ساي كخون يوم ذبلو نسخا خم تقالا ساي أبعد حما الله تبل أما نتسرعات تقط علي خادم زبلقت إيرترا خطرح ويدمر طقمات ناتا كتعرس ساين تدا أخوينو كوينو تسرعات يخاقت مزلكا تسرعات كخيديو تقال سنات كاستنا وحي خوينو سايك خونا اللو حجي طقم ناتنا ناب تحادنت ناتنا ناي تحادنت نايتهم تقامتي يزل خوين سمعني حجي نو يقرر ذلو من تاينا بحنساب كوينا خنطرح ديك علنا بخمزي أكايدا خاني ناي منك حبريتا كم ناي منك حبريتا مزتقوملكا ويدما ناي بوليتيكا مسارحي مزتقوملكا أبتن كتكي تخيلها كابت ذا حالفة تموكروتات جن ذا حيث نجارات ستا يكونن أبي أنا خمناتي ريتو بذخونا ملك عيدات ناي إرتراويان بارتنر كهو ناي كإلني مخنياتو كليرلي ناي إرتراويان بارتنر كهوون كم ذي كإل أبارلاما بذخابو مجلسي نخالق ديفنا مالتيو نتصور ستايو وين سمعني ወዘሪት ምናልባሽ ተንደምፀኻየን ኣብነታት ብጣዕሚ ኣገደስቲ እየን ዘን ኣብ ዝተፈላለየ ሃገራት ዝተረኣየ ሓይሊ ናይ ተቃውሞ እሞ ብዝተፈላለየ ሃገራት ተደጊፉ ለውጢ ዘምፀአ ግን ከዓኒ ናብቲ ሃገር ርኡይ ዝኾነ ለውጢ ዘየምፀአ ከም በዓል ኢራቅ ንሪኦ ንኽእል ኢና ኣብቲ እዋን ዝነበሩ ሰኔተራት ወይ ኣባላት ባይቶ ብዙሕ ነቲ ሽዑ ዝነበረ ሳዳም ሁሴን ካብ ስልጣን ንክውርድ ጎስጊሶም እዮም ሳዳም ሁሴን ጻድቅ ነይሩ ማለት ኣይኮነን ሰብ ቀትል ነይሩ ይዕምፅ ነይሩ ርእሱ ዝኸኣለ ወልቀ መላኺ ነይሩ ክእለ ነይርዎ ልክዕ እዩ ግን ከዓኒ ብናይ መገዲ ክእለ ነይርዎ ድሕሪ ዝግበር ምድላዋት ከንታይ እዩ ነይሩ ዝበሃል ብግቡእ ስለ ዘይተሓስበሉ እቲ ሃገር ኣብ ዕንወት ከይዳ ምስለኒ ልክዕ ኣብዚ ቀረባ ክሪኦ ከለካ እውን ኣብቲ ከባቢና ማለት ናይ ሊብያ ኬዝ እውን ከምኡ ዓይነት እዩ እቶም ናይ ሊብያ ተቃወምቲ ሽዑኡ ቀዛፊ ብጣዕሚ ርእሱ ዝኸኣለ ዲክቴተር እኳ ተነበረ ህዝቢ የፅንት ኣብ ጎደና ይቐትል እኮ ተነበረ ምድላዋት ኣይገበሩሉን ብድሕሪኡ እንታይ እዩ ክኸውን ናቱ ምእላይ ካብ ናይ መገዲ ዝበሃል ምናልባሽ ኩነታት እውን ቀዲሞዎም ክኸውን ይኽእል እቲ ሃገር ኣብ ዕንወት ኣትያ ብዛዕባ እዚ ሰፊሕ ዶኩመንተሪታት ተሰሪሑ ኣሎ እቶም ሽዑ ዝነበሩ ኣዘዝቲ እውን ናቶም ዝኾነ ርእቶታት ዝህብሉ ህጅ ኣሎ እዚታት ብግቡእ ክፅናዕ ክረአ እሞ እንታይ እዩ ክኸውን ዘለዎ
ዓበይ ገጽና ኢና ንኸይድ ዘለና ኢልካ ምርኣይ ኣገዳሲ ይመስለኒ። ብዙሕ ሰብ ብዓይኒ መሬት ጥራሕ ይርአዩ እቲ ሕቶ ዓይኒ መሬት ኣይኮነን ኣነ ክሪኦ ከለኹ መሬት ኣገዳሲ እንድዩ ልኡላውነትካ ትሚልካ ትህብ ማለት ኣይኮንኩን ግን ከዓ እቲ ህዝቢ ማዕረ ክንደይ ተጎሳቂሉ ናብቲ ከባቢታት ዝነበረ ብዒራቅ ኣብ ሊብያ ካልኦት ሃገራት ጠቕሰን ዘለካ እውን እዚ ዓይነት ነገራት ክመፀና እውን ስለዝኽእል ኣቐዲምና ሓሲብና እቲ ሪስክ ካልኩሌት ጌርና ከምዚ ንበልካዮ ኢሳያስ ጥራሕ ፀላኢና እንዳበልካ ምኻድ ናብቲ ሳዕብየን ክህልዎ ስለዝኽእል ዝጊልካ ምርኣይ ኣገዳሲ ይመስለኒ። ፅቡቅ ሓሳብ እዩ ኣነ ዝብሎ። ምናልባሽ ኣብዚ እዋን እዚ ኣገዳሲ ሕቶ ኮይኑ ዘሎ እውን እግረ መገዲ ኣልዕል ከብሎ ኪኖ ኢሳያስ ፀላእቲ ነብስና ኮይና ኣለና መስለኒ። ምክንያቱ ኢሳያስ ሓደ ውልቀ ሰብ እዩ፣ ዕድመ እውን ከይድሎ ምናልባሽ ሰብዓታት ገፁ እዩ ዘሎ ብመጨረሻ ተዘይተጋግየ ካልእ እኳ ተተረፈ ተፈጥሮ ሓያል እዩ፣ እግዚኣብሔር ባዕሉ ግዞ ሓልዩ ክመፅእ እዩ። ድሕሪ ኢሳያስ ግን ንሕናስ ክንወሃሃድ ንኽእል ዲና ክንረዳእ ንኽእል ዲና እቲ ፖለቲካዊ ንቕሓት ኣብ መንጎና ዘሎ ነስፅሞ ኣለና ዶ ወይስ ንፈላለና ኣለና ዝብል ሓሳብ እውን ይመፀካ እዩ። ምክንያቱ እቲ ፖለቲካዊ ፍልልያት ብዓብዩ ኣሎ። እቲ ናይ ገለናይ ኣውራጃታት ሰምዒኻ ክሳብ ታሕቲ ዝኸደ ዘየድላ ዓይነት ዘረባታት ምቅትታል እውን ኣብኡ ዝተመስረተ ዓይነት ኢልካ እኳ ተዘይምፃእካዮ ግን ብከምኡ ዓይነት ትርኢኻ ድሕሪ ኢሳያስ ክንሰማማዕ ዲና ከዘርእት ንምዃኑ ክንሰማማዕ ኢና። ንሱ ምልክት ሕቶ ዘሎ ኮይኑ ይስምዓንን ኢና ንሕናስ ብብዙሕ ቴስት ኮይና ዝሓለፍና ኢና እንታይ እዩ ፖለቲካሲ ሓደ ነብሱ ዝኸኣለ ጥበብ እዩ። መርሕነት ድማ ናብ ብፖለቲካዊ መርሕነት ክመርሕ ዝኽእል ድማ በቲ ጥበብ እቲ ዝተቐለበ እዩ ክኸውን ዘለዎ። ሕጂ እዚ ኣብ ሶሻል ሜድያ በትን በጨቕ ዝበሃል እሱ ንኤርትራ ዝውክል ኮይኑ ይስምዓንን እዩ። ግን ሕማቕ ኣጋጣሚ ኮይኑ ኮንትሮል ክትገብሮ ይትኽእል ኒኻ እቲ ናይ ኣወንታዊ እቲ ኣሉታዊ ጎኒ ናይ ሶሻል ሜድያ እዩ። ሕጂ ኣነ እቲ ፒክቸር ናይ ኤርትራውያን ንሱ ኮይኑ ይስምዓንን እዩ። ኤርትራ እቲ ፀገም ናትና ኮይኑ ዘሎ እንታይ እዩ ብሙሉእ ፀጋታት ናይቲ ሃገር ኣብ ፀጥታ ኣዋፊሩ ብውሑዳት መሓውራት ሃያል ዝኾነ መሓውራት እሳይ ሰዲዱ እዚ ሳይኮሎጂካሊ ክኸውን ይኽእል ፊዚካሊ እኮ ይመስለንን ግን ሳይኮሎጂካሊ ሳይ ገይርዎ ነቲ ሕብረተሰብ ሳይ ገይርዎ ዘሎ ውሑዳት ድማ ንኡ ዘገልግልዎ ኣለዉ ከይተረድኦም ድማ ነቶም ውሑዳት ዘዋፍሮም ድማ ናብ ዝተፈላለየ ብደገ ናብ ውሽጥና ኣለዉ ማለት እዮም። እዚኣቶም ግን እቲ ሕብረተሰብ ደኣዮ ክነቅሕ ዘለዎ እዚ ኣብ ደገ ዘሎ ደኣዮ ክነቅሕ ዘለዎ ሕጂ ንኣብነት ነንሕትና ዘቃትልሲ እንታይ ኣሎ ሕጂ ንኣብነት እዚ ሕማቕ ኣጋጣሚ ኮይኑ እዚ ኣብ እስራኤል ዘጋጠመ ፀላኢናሲ እቲ ስርዓት እዩ። ፖለቲካዊ ፍልልያት ንኽህሉ ንቡር እዩ። ሕጂ ንኣብነት እቲ ርእቶታት እቲ ፖለቲካዊ ሰልፍታት ንምንታይ ድን ዝኾና ፖለቲካውያን ሰልፍታት ብከምዚ ነዚ ሃገር ክመርሓየ ዝብል ሳይ ኮይ እቲ ፖለቲካል ፕሮግራምስ እዩ። ሕጂ እቲ ፖለቲካል ፕሮግራምስ ብቅዋም ብቀዋማዊ መገዲ ብሕግታት ማለት እዩ በቲ ኢንስቲቱሽንስ ናይቲ ሃገር እዩ እንዳተመቃርሐ እንዳተዓርቀ ማነጅ እንዳኾነ ዝኸይድ ንቡር ኣብ ፖለቲካ ናይ ፖለቲካዊ ርእቶታት ፍልልያት ንኽህሉ ግን ሓደ ዘይፈላለየካ ግን ኣሎ እታ ሃገር ናትከያ ንስኻ ደቂ ሃገር ኢኻ ሎም ኣብ ስልጣን ኣለኻ ፅባሕ ካልእ ሓይሊ ክመፅእ እዩ እቲ ሕብረተሰብ ድማ ንክመርፅ እንታይ ዕድል ንክትፈጥረሉ ክትክእል ኣለካ ነንሕትካ ስታይ ምግባር እዚ ኣብቲ ስታይ እዩ ነቲ ስርዓት ንኡ እዩ ዝደሊ ከምኡ እንዳፋለሰና እንዳጣፋኣና ክነብር እዩ ዝደሊ እቲ ዝንዛሕ ሕጂ ገሊኡ ሕሉፍ ዝኾነ ርእቶታት ኣሎ ኣነ ንባዕሉ ሓደ ዘይሰማማዓሉ ሳያት ኣለዉ ብሃገራውነት እዩ ገለምታት ብሎ ኣብ ቅድሚ ሕጂ እውን ተዘራሪብናሉ ነርና ናይ ሃገራውነት ኣይኮነን ሕጂ ርእቶታት ናይ ውሑዳት ናይቲ ኣኽራሪ ስርዓት ደገፍቱ እዩ ነቲ ሃገራውነት ሕጂ ይጥቀሙሉ ጫለልካ ሕጂ ሃገራውነት ኣይኮነን ሕማምናትና እቲ ስርዓት እዩ ንዓኸ ከፋልሰካ ስለ ዝደሊ እዩ ሳይ ዝጥቀመሉ ዘሎ ሕጂ ብከምኡ ነቲ ንሱ እቲ ስርዓት ዝበሎ ክደግሙ እንዳበሉ እዚ ሓደጋታት ንሪኦ ዘለና እዩ። ሕጂ ንሱ እቲ ንሕና ንሶም እቲኣቶም እንዳበለ ይፈላለየና ብሓንሳእ ኮፍ ከም ዘይንብል ክገብረና ይሰርሕ። ሕጂ ካብዚ ክንወፅእ ክንክእል ኣለና
ካብዚ ምስ እንወፅእ ድማ እዞም ኣብኡ ሳይ ንኸውን ዘለና ከመን ኢና ኢልና ኣብ ዝርዝር ኣይኣቱን ግን ክንሓስበሉ ክንክእል ኣለና እዚ እንታይ እዩ ሓደ ሓባራዊ ታሪክ ኣለና ከም ኤርትራውያን ስለዚ ታሪክና እዩ ማለት እዩ ንኡ ኣሚንካ ብኡ ምስ ትቃለስ ሓደ ክሳብ ሕጂ ዝጨበጥናዮ ነገር ኣሎ ተሃገር ኣምፂናያ ኣለና ማለት እዩ ተሃገር ናብቲ ኾደ የብላን እዚ ስርዓት እዚ ግን ብዙሕ ቁስልታት ፈጢሩልና ኣሎ ምስ ጎረቤትና ድዩ ኣብ ውሽጥና ድዩ እሱ ምናልባሽ ኣነ ኩሉ ግዜ ደሰክፈኒ ድሕሪ ኢሳያስ ከክንሰማማዕ ዲና ዘብለኒ ብዙሓት ሰባት ኣብ ኤርትራ ዘሎ ሽግር ከም ኢሳያስ ገይሮም ይርእዎ ማነ ፊኒኤ ዝሪኦ ኢሳያስ ውልቀ ሰብ እዩ ከምዚ ዝበልኩ ከዓ ዕድመ ደፊኡ ክኸይድ ግን እቲ ስነ ሓሳብ እዚ ትብሎ ዘለካ ናይ ምፍልላይ ስነ ሓሳብ ድዩ ካልእ ጎዳኢ ዝኾነ ኣቑሳሊ ዝኾነ ስነ ሓሳብ ገሊኡ እውን ኣብ ውሽጥና ዝከፋፍለና ደሎ እዚ ስነ ሓሳብ እዚ ኣፅሪና ከመይ ጌርና ሓደ ዲሞክራሲያዊ ዝኾነ ውሁድ ዝኾነ ስርዓት ፍልልያትና ዓቂምና ማለት እየ ስርዓት ክንፈጥር ንኽእል እሱ ኣብ ከምኡ ከመይ ጌርና ንመፅእ ንዝብል ተመክሮ ዘለና ይመስለንን ነዚ ተመክሮ እዚ ከሳግረና ዝኽእል ስርዓት እንድሕር ተኺልና ምናልባሽ ኣብዚ ትብሎ ዘለካ ንመፅእ ንኸውን ተስፋ ንገብር ከዓ ከምኡ ዓይነት ነገር ከጋጥመና ተዘይኮይኑ ሓንሳብ እዚ ንሪኦ ዘለና ምስ ፍልልያት ስኒ ስክፍታ ይፈጥረልካ እዩ ምናልባሽ ኢሳያስ ምስ ከደ ካልእ ኢሳያስ ዶ ክንፈጥር ንርኸም ባዕልና ኢልካ ትሓስብ ኢኻ እሞ ኣፍካ ሰዓር ለክብለካ ኣብኡ ገፅና ንኸይድ መስለኒ እቲ ናይ መጨረሻ ሕቶ ምንታን ክገብራ ዝሓሸ ፀቕጢ ኣብ ልዕሊ ህግደፍ ወይ ኣብቲ ርእሲ እቲ መንግስቲ ክንገብርሲ እንታይ እዩ ክግበር ዘለዎ እዚኣት ኣገዳሲት ሕቶ መስለኒ ምክንያቱ ኣብ ብዙሓት እቲ ስትራቴጂ ናይ ተቃውሞ ስትራቴጂ ናይ ቃልሲ ዝበሃል ትክክል የለን ዝበሃል ዳርጋ ብዙሕ ሰብ ዝሰማምዓሉ እዩ ግን እንታይ ደኣ እዩ ክግበር ዘለዎ ዝያዳ ፀቕጢ ክፍጠር እንድሕር ኮይኑ ስኒ ናይ ፍትሒ ወይ ናይ ለውጢ ቃልሲ ዝበሃል እንታይ እዩ ኣብ ግምት ክእቱ ዘለዎ ይነስ ብዙሕ እንድዩ ግን ክልተ ዓበይቲ ነገራት ይረኣያኒ እዚ ቃልሲ ካብ ዘይነበረ ናብዚ በፂሑ ዘሎ ማለት እዩ ካብ ውሕዳት ናብ ሰፊሕ ደገፍ ዘለዎ ድምፂ ናቱ ድማ ብዓውታ ዝስማዓሉ ነቲ ስርዓት ድማ ከም ዝርመፅ ዝገበረሉ ኣብ ገለ እዋናት ሕጂሲ ክትሪኦ ከለካ ናይ ተቃወምቲ ውዳቤታት ወይ ድማ ምንጭ ድምፂ ዝኾና ናብ ክሳብ ቻነልስ ማለት እዩ ናብ ከም የለዋን ዝብሉ ዝነበሩ ናብኦ መፂኦም ክዛረቡ ክሰምዕ ጀሚረ ማለት እዩ ሕጂ እቲ ዘርእየካ እንታይ እዩ ዝምርባጥ እዩ የለኻን ዝብል ዝነበረ ግን ኣለኻ ሕጂሲ ብከምዚ የዋጣናን እዩ ክብል ጀሚሩ ማለት ፅቡቅ ኣየዋጣናን እዩ ግን ቦታ ክትገድፍ ኣለካ እዩ ትሕቶ ዘለልካ ቦታ ክትገድፍ ኣለካ ዓዲ ምሻለልካ ድሓን ክንገብራ ክንገብር ሕግታት ሕጋዊ ተራርሓ ኣብቲ ዓዲ ክትኣቶ ክትኽእል ኣለዎ ንሱ እዩ ሕጂ ንኣብነት እቲ ሓደ እንታይ እዩ ሕጂ ዝጨበጥናዮ ዝሓዝናዮ ምርኣይ ፅቡቅ እዩ ግን ኩይኑ ንክትከይድ እንዳ ኮንካ ኮይኑ ስማዓኒ እቲ ቃልሲ ናብዚ ነቲ ንዓለም ድምፅኻ ምስማዕ ፅቡቅ እንድዩ ብዲፕሎማሲ ደገፍ ንክትረክብ ነቲ ሃገር ዝውክል ስርዓት ከም ዘየሎ ምፍላጥ ፅቡቅ እንድዩ ዳርጋ ተገይሩ እዩ ነቲ ስርዓት መን ምዃኑ ዘይፈልጦ ኣሎ ኢለ ይኣምን እየ በስ ምሻለልካ ኣብደይት ንክትገብሮም ቀፃሊ ዳ እዩ ሕጂ እንታይ እዩ ተሪፉ ዘሎ ኮይኑ ስማዓኒ እቲ ቃልሲ ኣብ ውሽጢ ዓዲ እዩ እቲ ስርዓት ኣብቲ ዓዲ እዩ ዘሎ እቲ ቃልሲ ድማ ናብ ውሽጢ ዓዲ ዝኣትወሉ እዩ ኩነታት እዩ ክፍጠር ክኽእል ዘለዎ ንሱ ድማ እንታይ እዩ ሓደ ታሪክካ ተቐበል ታሪክካ ፍለጥ ኣኽብር ማለት እዩ እቲ ኣብኡ ዘሎ ድማ መቃልስትኻ ናትካ መሻርክቲ ምዃኑ ፍለጦ ተቐበሎ ጥራሕ ዘይኮነ ምሻለልካ ንሱ ምዃኑስ እመን ማለት እዩ ንኡ ድማ ኢኻ ስታ ክትገብር ዘለካ ንኡ ከም ዝቃለስ ኢኻ ክትገብር ዘለካ ንሱ ክቃለስ ክታብ ዘይከኣለ ብደገ ብርሑቕ ነቲ ቃልሲ ስታ ክትገብሮ እቲ ለውጢ ክተምፆ ኣይከኣልን እዩ ዝብል እምነት እዩ ዘለኒ ምክንያቱ ብደገ ክተምፆ ተዳ ኮንካ እቲ ኣቀዲመ ክብሎ ፀናሕኩ እዩ ሕጂ እቲ መቃለስትኻ ኣብ ውሽጢ ዓዲ ምዃኑ ኣሚንካ ምኡ ምሻለካ ተበራብረሉ ሳ ክትገብር ክትክእል ኣለካ
ንሱ ድምፁ ስለ ዘየስምዕ ድማ የለን ዝብል ኣጠማምታታይ ክተርፍ ክኽእል ኣለዎ እዚ ሕጂ ንኣብነት ከምኡ ምስ ዝኸውን ኢኻ እቲ ኣብ ውሽጥን ኣብ ደገን ዘሎ ሕጂ ኣብ ደገ ዘሎ ተራ ናቱ ኣለዎ ኣብ ውሽጡ ዘሎ ከዓኒ እቲ ዝዓበየ ተራ ኣለዎ ወኪል ናቱ ኢኻ ናብዚ ደኣ እምበር ንኡ ክትክኦ ትኽእል ኢኻ ኣይብልኒ እየ ሕጂ ኣብኡ እቲ ፀገም ናትና ዘሎ ኮይኑ ይስምዓኒ ካልእ እዚ ናይ ሽርክነታት እዚ ምስ ጎረባብቲ ኩኖ ጎረባብቲ ዝግበር ሽርክነታት ማለት እዩ ተሃዋኽ ዝመልኦ ሽርክነታት ዘይተደልየ ቁትልታት እዩ ዝገድፈልካ እምነት ኣብ ልዕሊኻ ከም ዝጎድል እዩ ዝገብር ሕጂ ንኣብነት እዚ ምስ ኣብ ክንሰርሕ ዲና ዝበሃል ማለት እዩ ሕጂ እዚ ንባዕሉ ናይ ተሃዋኽ እዩ ይስምዓኒ ራሽድ ዝኾነ ምሻለካ ዘይተሓስበሉ ሳዕቤናት ናቱ ልክዕ ከምዚ ኣብ ዝሓለፈ እዋናት ካብ 2000 ክሳብ 2023 ካብ 2022 ክሳብ 23 ዝነበረ ማለት እዩ ብትግራይ ሳይ ዝኾነ ነታይ እቲ ኣተሓሓዛ ናትና ከመይ ነይሩ ሕጂ ካብ ራሽድ ዝኾነ ስታያት ድማ ክንጥንቀቕ ኣለና ይብል ኮይኑ ይስምዓኒ هو اتحاد ምናልባሽ ኣገዳሲ ነጥቢ እቲ ኣብ ውሽጢ ዘሎ ህዝብና መስለኒ እዚ ዝተልዕሎ ዘለካ እዞም ኣብ ደገ ዘለና መብዛሕትና እሞ ህዝብና ተበዲሉ ኣሎ ህዝብና ብግቡእ ክመሓደር ኣለዎ ቅዋም ክኾነ ኣለዎ ከም ድሌትካ ክእሰር የብሉን እንብል ነቲ ናብ ውሽጢ ዘሎ ህዝቢ ብብዝሒ ንሕና ብተዛማዲ ኣብ ደሓን ቦታ ኣብ ደሓን ኩነታት ኣሎ ኢልና ንሓስብ ኢና ሕጂ ነቲ ንቃለሰሉ ኣለና እንብሎ ህዝቢ ናቱ ድምፂ ክንሰምዖ ተዘይክኢልና ናቱ ድሌታት ክንኸብር ተዘይክኢልና ምስቲ ናቱ ክብርታት ንጋጮ እንድሕር ኮይና ብዙሕ ግዜ ሽግር ይመፅእ ይመስለኒ ከምዚ ትብሎ ዘለካ እውን መሻርክትና ክኸውን ኣይክእልን እዩ ኣብቲ ንገብሮ ዘለና ስኒ ፀላእቱ ወይ ከዓኒ ከም እንገብሮ ዘለና ንዕኡ ነቲ ሃገር ናብ ሓደጋ ንእቱ ገይሩ እውን ክሪኦ ይኽእል እዩ ንኣብነት እዚ ኣብይ ኣልዕልካ ኣብይ ብግልፅ ናይ ወራር ዓይነት ዝመስል ቃላት ክዛረብ ፀኒሑ ምሳኻ ክንሰርሕ ኢና ምሳኻ ኮይና ኣብ ጎንኻ ኮይና ንኤርትራ ክንቃለሳ ኢና ብረት ክነልዕል ኢና ክትብሎ ከለካ ብኡ ዘሎ ህዝቢ እንታይ ከም ዝስምዖ ክትግምት ፅቡቅ ይመስለኒ እዚታት እቲ ኣገዳሲ ነጥቢ ዘርኢ ኣነ እውን ናብኡ ይሰማማዐ ኣብ መጨረሻ ክትብሎ ትደሊ ሰማዕክ እንታይ የኽብል ዘሊ መጀመርታ የመስግነካ ካብኡ ቀፂለ ድማ እቲ ዕላማ ናትና ምንፃር እዩ እቲ ዕላማ ናትና እቲ ዝበለፀት ኤርትራ ማለት እዩ ካብዚ ዘላቶ ናብ ዝበለፀት ንክነብፅሕ እዩ ተቃልስናትና ንሱ እዩ ተቃልስናትና ንኢሳያስ ምቕያር ጥራሕ ኣይኮነን ኩንኡ ዝኸይድ እዩ ብዙሕ በሰላታት ይገዲፍልና ዘሎ ስለዚ ተቃልስናትና ንነዊሕ ዝጠመተ ክኸውን ክኽእል ኣለዎ ሕጂ እዚ መንእሰይ ኣነ ብዙሕ ግዜ ተለባዋ ናተይ ናብ መንእሰይ እዩ እቲ ሓይሊ ናይ መንእሰይ ክመፅእ ይርኦ ኣነ ንባዕለይ እውን ሕጂ ኣብቲ ናይ መንእሰይ ዕድመ ኣለኹ መስለኒ እንታይ እዩ ታሪክና ክንቅበል ክንክእል ኣለና ክታብ ሓደ ሓባራዊ መረዳእታ ናይ ታሪክ ክታብ ዘየጥርየና ክታብ ነቲ ናትና ታሪክ እዚ ናትና እዩ ኢልካ ንኡ ድማ ኣቦኻና ዲኻን ክትመርጥ ኣይትኽእልን ኢኻ ውላድ ናቶም ኢኻ ታሪክ ናትና ድማ ታሪክ ናትና እዩ ቆስልታት ተዳሃልይዎ ንሕውዮ ማለት እዩ ካብኡ ንምሃር እቲ ዝበለፀ ድማ ንዕቅቦ ማለት እዩ ሕጂ እቲ ስርዓት መወከሲ ናይ ታሪክ ናትና ክኸውን ኣይክእልኒ ምክንያቱ እቲ ስርዓት ነቲ ታሪክ ናትና ጨውይዎ እዩ ዘሎ ንኡ ከጥፍኦ እዩ ከማን ዝሰርሕ ሕጂ ምስኡ ኣብ ማዕሪኡ ኮንካ ነቲ ንኡ ታሪክ እንተዳ ክትፀርፍ ተዳ ጀሚርካ እዚ ከም መንእሰይ ፅቡቅ ኣይኮነን እየ ዝብላነ ሕጂ ናብኡ ኢና ክንጥንቀቕ ዘለና እቲ ታሪክ ናትና ተቐቢልና ካብኡ ተበጊስና ድማ ካብ ንሱ ተሰረት ናትና ካብኡ ተበጊስካ ኢኻ ክትዕሪ ትኽእል ማለት እዩ እቲ መሻርክቲ ናትካ ክትገብሮ ትደሊ ድማ ኣብቲ ዓዲ ዘሎ እቲ ተዓሚጡ ዘሎ ነዚ ታሪክ እዚ ዓቂቡ ዝኸይድ ዘሎ ክዕቀብ እውን ዝደሊ እዩ ሕጂ ናይ መቃለስኻ ክትገብሮ ተዳ ኮንካ እቲ ናትና ኣጠማምታ ሳይ ክኸውን ኣለዎ ጥራሕ እየ ዝብል ዝበለፀ ናይ ዕለት ናፅነት ድማ ክገብረልና ካብዚ ዘለናዮ ኩነታት ንወፀሉ ኩነታት ከምፃልና ድማ ይምነ ታንኪዩ ዘርስላሰ ታንኪዩ